تحيزيز متصاخو خبر أملاخ زبلي እግዚአብሔር ተመስገነ ይሁን ኣብዚ ምንባር ንዓና ክንደይ ጽብቕ እዩ ጴጥሮስ ነዚ ቃል ዝተዛረቦ ኣበይ ኮይኑ እዩ ኣብ ከረን ኮይኑ ክብርን ኣምላኽ ይኹን ኣብ ከረን ኮይኑ ሃሌሉያ ኣብ ትበሪኽ ኮይኑ ኣብ ተሉውና እግዚአብሔር ኮይኑ እንድሪእዎ ክብርን ኣምላኽ ይኹን ኣብዚ ንዓና ካብዚ ምውራሲ ኣይድልን ንዓና ኢሉ ኣብዚ ይሕሸና ኢሉ داس انت دلخاو داس كنقبر حدا نعخا حدا نمسيه داس كنقبر لكم كن كابزي اي نورد إلو እግዚአብሔር ተመስገነ ይሁን መጽሐፍ ቅዱስ ክብረ አምላክ ዝራአዩ ሰባት እቲ መጀመርታ አብሉይ ኪዳን ንሪኦ ሙሴ ሙሴ تاريخنا يمسي كلنا قبل نفلطه أب جبت استولده أب سدت استولده إسرائيلاوي عليه تزلوا جن أب سدت أمدر جبت خوينو مس ولده مستي إسرائيل زبها الولده أب جبت زنا برسبي أجزي أبيهر جن سب سلزلوا أب زبنات كل سبالومه እግዚአብሔር ድማን ህዝቡ ከብጀው ስለዝደለየ ህዝቡ ቀድሕኖ ስለዝደለየ ንህዝቡ ድማ ናብትነ ንአብርሃም ዝበሎ ንአብርሃም ተዛረቦ ኪዳን ንአብርሃም ቃል ዘአተወሉ ከእትዎ ከወስዶ ድማ ግድነት ስለዝኾነ እግዚአብሔር በመን ከተቀም ኮሎ ኢና ንርኢ መስለኩም ሙሴ ከተቀም ኮሎ ንርኢ እግዚአብሔር ተመስገነ ይኹን ሙሴ ከተቀም ኮሎ ህፃናት ይቀተሉ ኣብ ዝተባሃለሉ ግዜ ይተወሊዱ أودات زبالو هتصانات أبزو لدلو زنبرو يقتلو استبحالو أواني أيوة مغزي أبيهر نمسي كاب كميز بلا مقتلتي كبيت زخونه نهتصانات مقتلتي كبيبو حاليو نعوز خون سفك ساعة زخون غزي أبيهر تمسكن يكون بسقرم يعبي وغزي أبيهر تمسكن يكون هللويا تمزق قتلو أمدر إبراويان أبيت إبراويان تمقتل تخلص الصقنابي آتي مسلكم أبيت منجست እግዚአብሔር ተመስገን ይሁን ሃሌሉያ أبيت መንግስት ስም አምላክና ይባረክ እግዚአብሔር ከخبركم እንደሐርደልዩ እህዋተይ እግዚአብሔር ከخبركم እንደሐርደልዩ አበይ ዘተወኩም መስለኩም أبيت መንግስት እግዚአብሔር ተመስገን ይሁን ሃሌሉያ ናምላክና ክብር ይሁን ነው ስለዚህ ኣብዘ ጻአት ኦሪት ዘጻአት ምዕራፍ 13 ኢና ከነንብብ ሙሴ እቲ ታሪኹ ኩላና ከም ንፈልጦ ግዜ መታን ከይወስደልና ኣብቲ እግዚአብሔር ኣምላኽ ንመጀመርታ ምስ እግዚአብሔር ክራኸብ ናብ ከረን ዝደየቦ ቦታ ከይድና እንተዳሪና ግን ከምዚ ይብለና ቃል እግዚአብሔር ሙሴ ንኢያሱ ግሊያው ድማ ኣተንሲኡ ሙሴ ናበይ ደየበ ይብለና ናብ ከረን أملاخ ديبه يبل إذا ما عرف زي أنت دا تحتي لنا كلها أنت دا أمبي بنايو قروم زخنة نقرم صحف زلوي كلها أنت دا أوتينا أبزت ساعات معرف 13 قريتها 14 كبليه 14 تقص 13 14 13 كم زي بلدنا قال እግዚአብሔር ሙሴን ኢያሱ ግሊያውን ድማ ተንስኡ ሙሴ ከአናብ ከረን አምላኽ ደየበ ነቶም ዓበይቲ ድማ ናባኻትኩም ክሳዕ እንምለስ أبز صنحنا إنه خاء أرورن هورن مسخاتكم اللهو جدا نجار زلوا نباتاتهم يمسع بلوم مسيد ما نبكرن ديابه نتخرن كأ أنت أقول بابا يبل دبنا أقول بابا يبل እግዚአብሔር ተመስገን ይሁን ስለዚህ ሙሴ ናበይ ደየበ ይብል نبتخرن ديابه يبل እግዚአብሔር ተመስገን ይሁን
خرن زي እግዚአብሔር ዝርከበሉ ናይ ተስፋ ከረን እግዚአብሔር ተመስገነ ይኹን እግዚአብሔር ክብሩ ዝገልጸሉ ከረን እዩ እግዚአብሔር ህልውናኡ ዝገልጸሉ ከረን ስለዝኾነ እግዚአብሔር ተመስገነ ይኹን ብምንታይ ተገሊጹ መስለኩም ብደበና ተገሊጹ ኣብ መጽሐፍ ቅዱስ ደበና ዝብል እንድሕሪኢኹሞ ክብሪ ዝገልጽ እግዚአብሔር ተመስገነ ይኹን ናይ እግዚአብሔር ክብሪ ዝገልጽ ስለዚህ ብምንታይ ተገሊጹ ይብል ብክብሪ እግዚአብሔር ተመስገነ ይኹን ብደበና ሃሌሉያ ብደበና ተገልጸ ይብል ሙሴ ድማ ናበይ ኣተወ ይብል ናብቲ ደበና ናብቲ ከረን ኣተወ ይብል كبرن እግዚአብሔር ይኹን ሙስኡ መን ተማልአ ይብል መስለኩም ኢያሱ ተማልአ ይብል ዘገርም ካህን ዘካርያስ ሓው ሙሴ አሮን ምስቲ ህዝቢ ክተርፍ ከሎ ኢና ንሪኦ ኢያሱ ግን ምስ መን ክጠብቅ ከሎ ኢና ንሪኦ መስለኩም ሙሴ ክጠብቅ ከሎ ንሪኦ እግዚአብሔር አምላክ ዝተመስገነ ይኹን ሙሴ ናብቲ ከረን ናብ ላዕሊ ምስ ደየበ ኢያሱ ድማ ኣበይ ተሪፉ ኣብቲ ከረን ኣብቲ ማእኸል ከረን ላዕሊ ደየበን ግን ኣብቲ ታሕቲ ነይሩ ኣሕዋተይ ሎሚ ንዓይንና ዓንካትኩም ክኾነልና ዝደልዮ እግዚአብሔር ተመስገነ ይኹን እግዚአብሔር ድማ ክፍጽመልና እዚ ዘበን እዚ እንድሕር ደሊኹም ኣሕዋተይ ከም ሙሴ ኣበይ ክንዲ ይመስለኩም ኣብቲ ከረን እግዚአብሔር ተመስገነ ይኹን ኣብቲ ህልውና እግዚአብሔር አምላክ ክንኣቱ ኣብቲ እግዚአብሔር ዝርከበሉ ክብሪ ክንኣቱ እግዚአብሔር ተመስገነ ይኹን ወሪድና እንተ ተባሃልና ኣብ ኢያሱ ዘለዎ ቦታ እግዚአብሔር ተመስገነ ይኹን ኢያሱ ከይተተንከፈ ይሓለፈን ኣሕዋተይ እግዚአብሔር ተመስገነ ይኹን ተተንኪፍ እዩ ሃሌሉያ እግዚአብሔር ተመስገነ ይኹን ስለዚ ኣብዚ እንታይ ኢልወሎ ሙሴ ንኣሮን ከምዚ ኢልዎም ነቲ ህዝቢ እውን ከምዚ ኢልዎም ኣብቲ ጥቕሲ 14 ነቶም ዓበይቲ ድማ ናባኻትኩም ክሳዕ እንምለስ ኣብዚ ፅንሑና እንሆ ከዓ ኣሮንን ሁርን ምሳኻትኩም ኣለው ገለ ነገር ዘለዎ ናባታቶም ይምፅእ በሎም ሙሴ ብዝኸፈታ ደገ እቲ ህዝቢ ሙሴ ምስ ደንጎየ ኣብ ከረንቲ ህዝቢ እንታይ ይገይር መስለኩም ኣብ ልዕሊ ሙሴ ክመፅእ ከሎ ኣብ ልዕሊ ኣሮን ክመፅእ ከሎ ኢና ንሪኦ ሕጂ ሙሴ ከይድዩ ኣብቲ ክብሪ ኣሎ ኢያሱ ድማ ኣብቲ ክብሪ ብትህልውና እግዚአብሔር አምላክ ኣለዎ እዞም ክልተ ሰባት መን ክተርፍ ከሎ ኢና ምስቲ ህዝቢ ንሪኦ ኣሮን ክተርፍ ከሎ ኣሮን ብጣዕሚ ዝተሸገረ ሰብ እዩ ኣብ ኣገልግሎት እንድሕሪኢኹሞ ኣሮን ዝተሸገረ ሰብ እዩ ህዝቢ እስራኤል ኣበይ ኣሸጊርዎ እንድሕሪኢኩም ሙሴ ምስ ተፈለየ እዩ ንኣሮን ከሸግሮ ከሎ ንርኢ እዞም ህዝቢ እዚኦም ሙሴ ናብቲ ከረን ምስ ደየበ ሙሴ እቲ ዝመርሓና ዝነበረ ሒዝና ቅድሜና ዝኸይድ ዝነበረስ ምሳና የለን ነዊሕ ገይሩ ደንጊዩ የለን ስለዚ ክመርሑና ዝኽእሉ ካልኦት ኣማልኽቲ ግበረልና ዝበለት ህዝቢ ሽዒ እዩ ስለዚ ስለምንታይ እዩ ኣሮን ተሸጊሩ ኣብዚ እግዚአብሔር ዘይፈትዎ እግዚአብሔር ዘይተጸበዮ ነገር እሞ ከዓ ንኣምላኽ ዘይኽብር ነገር ውሳኔ ዝወሰደ ስለምንታይ እንዳሕሪልና ኣሕዋተይ እቲ ምኽንያቱ ሓደ እዩ ኣነ ንስኻትኩም ካብቲ እግዚአብሔር ዝቐመጠና ክብሪ ክንወርድ ከለና ኩሉ ግዜ ኣብቲ ንጎድለሉ ግዜ ፀላኢ ዝጥቀመሉ መንገዲ እሱ እዩ ንሕና ክንወርድ ከለና ኢና ካብቲ ህልውና እግዚአብሔር ክንወርድ ከለና ኩሉ ግዜ ፀላኢ ዝጥቀመሉ መንገዲ እዩ ስለዚ እግዚአብሔር ኩሉ ግዜ ኣብቲ ህልውና እግዚአብሔር ኣብቲ ክብሪ ክንህሉ ዝደልየና ኣብቲ ሓሳብ ኣምላክ ክንህሉ ዝደልየና እንታይ ይመስለኩም ወሪድና ናይ እግዚአብሔር ነገር ከይነባላሹ ወሪድና ናይ እግዚአብሔር ነገር ከይነባላሹ እግዚአብሔር ድማ ከይነሕዝን እንተ ወረድና ሲሕዋተይ እንተ ወረድና ወሪድና ተተባሃልናስ ኢያሱ ዘለዎ ቦታ ጥራሕ ክንህሉ ክንክእል ኣለና እንተኾነ ኣብቲ ሙሴ ዘለዎ ኣብቲ ሙሴ ዝኣተዎ ከረን ኣብቲ እግዚአብሔር ኣምላኽ ተረኺቡሉ ዘሎ ከረን ኣብቲ ህልውና እግዚአብሔር ኣምላኽ ኩሉ ግዜ ክንህሉ እግዚአብሔር ተመስገነ ይኹን ንህዝቢ ኣምላኽ ዝኸውን እውን ፅቡቕ ነገር ሒዝና መእታን ክንመፅእ ገለ ተስፋ ዘለዎ ነገር ሒዝና መእታን ክንመፅእ ሕዋተይ ምክንያቱ ኣብ ህልውና እግዚአብሔር ኣምላኽ ኣቲናስ ኣሎ ተስፋ እሞ ዝኾነ ነገር ኣሎ እግዚአብሔር ክገብሮ ዝደለየ እሞ እንተሃለናስ ኣብቲ እግዚአብሔር ዘለዎ ቦታ ጥራሕ ክንህሉ ሕዋተይ እግዚአብሔር ተመስገነ ይኹን
ዘውርደና ብዙሕ ነገር ኣለኮ ይመጽእ እኮ ሕዋተይ ካብቲ ህልውና ኣምላኽ ከውርደና ዝመጽእ ማእለያ የብሉን ግን ኣይትውረዱ ሕዋተይ ኣብቲ እግዚኣብሔር ዘቐመጠኩም ቦታ ተቐመጡ ኣይትውረዱ ጸላኢ ኣይውርድኩም ኩነታት ኣይውርድኩም ሕዋተይ እግዚአብሔር አምላክ ዝተመስገነ ይሁን ምክንያቱ እግዚአብሔር ዕዮ ስለዘለዎ እግዚአብሔር ዕላማ ስለዘለዎ እግዚአብሔር ሐሳቡ ክሳዕ ዝፍጽም ኣብትሉና አምላክ ክንህሉ ኩሉ ግዜ ሙሴ ኣብቲ ኸረን ምስ ደየበ ዘደንቕ ናይ እግዚአብሔር አምላክ ተስፋ ተቀቢሉ እግዚአብሔር ተመስገነ ይሁን ሕዋተይ ንእስራኤል ከኺዶ ዝኽእል መምርሒ ንእስራኤል መንገዲ ኾነ ዝኽእል መምርሒ ተቀቢሉ መጽ እግዚአብሔር ተመስገነ ይሁን ስርዓት ተቀቢሉ መጽ እግዚአብሔር ተመስገነ ይሁን ሕዋተይ እስራኤል ከኸደሉ ዘሎ መንገዲ እዝን ይዝብል 10 ትእዛዛት ሒዙ ኾርድ ከሎ ንርኢ እዚ ጥራሕ ኣይኮነን ሙሴ እንታይ ኮነ ይዝብል መስለኩም ካብቲ ኸደን ኰርድ ከሎ እንታይ ገበረ ገጹ እንታይ ኮነ አንጸባረቀ ገጹ አንጸባረቀ ሃሌሉያ እቶም ናብ እግዚአብሔር ዝጥምቱ ገጹ መንጸባረቅ ኮተው እንታይ ኣይኮነን እዮም ኣይሓፍሩን እዮም እግዚአብሔር ተመስገነ ይሁን ስለዚህ እዚ ኸረን ዝናዓይናዓትኩም መን ይመስለኩም ቦታ ጸሎትና እግዚአብሔር ተመስገነ ይሁን መሰውእ ቦታና እዩ መሰውእ ቦታና ኣብ ጸሎትና ኮይና ኩሉ ግዜ ኣበይና ይናኣቱ መስለኩም ኣብ ትህልውና አምላኽ ኣብ ትኸረኒና ንበጽሕ እግዚአብሔር ተመስገነ ይሁን ከምዚ ከረን ታቦር ተባሂሉ ናይ ጸሎት ቦታ ተገይሩ ዘሎ ቦታ ኣይኮነን ቦታ ታቦርናተይ ናታትኩም መን ይመስለኩም ናይ ጸሎት ቦታና እግዚአብሔር ተመስገነ ይሁን ናይ ጸሎት ቦታና ይሕዋተይ ስም አምላኽና ይባረኽ ስለዚ ሙሴ እግዚአብሔር መስገን እስራኤል ከኺዶ ዝኽእል ነዊሕ መልእኽቲ ዘለዎ ሒዙ ወሪዱ እግዚአብሔር ተመስገነ ይሁን ሕዋተይ ሎሚ እንታይ መልእኽቲ ኣለና ንህዝቢ አምላኽ ኣነ ንስኻትኩምን ኣለና ዶ ኣብቲ ክብሪ ኣለና ዶ ኣብቲ እግዚአብሔር እተው ዝበለና ቦታ ኣለና ዶ ህዝቢ አምላኽ ይጽብየና ኣሎ ብዙሕ ነገር ሕዋተይ ይጽብየና ኣሎ ክቡር ነገር ካባይን ካባኻትኩምን እግዚአብሔር ጽበሎ ስለዚ ኣይንውረድ ሕዋተይ ኣብቲ እግዚአብሔር ዘቐመጠና ክብሪ ንእቶ እግዚአብሔር ተመስገነ ይሁን ሃሌሉያ ስለዚ ኢያሱን ሙሴን ኢያሱን ኣብዚ ኸረን እዚ ንሪኦም እቲ ካልኣይ ሕዝቅኤል እዩ ካብቶም ክብሪ ዝረኣዩ ኣብ መጽሓፍ ቅዱስ እንድሕር ሪኢኹሞም ብዙሓት እንዲኦም ሪኦም እቶም ኣጸቢቖም ክብሪ ዝረኣዩ እንድሕር ሪኢኹሞም ግን ሕዝቅኤል ድማ ዘደንቕ ነገር ከም ዝረኣየ ዝርኢ ዝገልጽ እቲ ቃል ሕዝቅኤል ምዕራፍ 3 እንድሕር ሪኢኹሞ ጥቕሲ 23 ሽዑ ተንስአ ይብል እሞ ናብ ጎልጎል ወጻእኩ እንሆ ከዓ ክብሪ እግዚአብሔር ከምቲ ኣብ ሩባ ኬባር ዝረኢኽዎ ክብሪ ኣብኡ ቆይሙ ነበረ ብገጸይ እንታይ ኮንኩ ብል መስለኩም ወደቅኩ ይብል እዚ ክብሪ እዚ ኣብ ምዕራፍ 37 ከይድኩም እንድሕር ሪኢኹሞ ሕዝቅኤል ድማ ክብሪ ኣምላኽ ከምቲ ኣቀዲሙ ዝተገልጸለይ ክብሪ ኣምላኽ ተገለጸለይ ምስ በለ እንታይ ክርእዮ ከሎ ንርኢ ናይ እስራኤል ዓጻጽምቲ ክርእዮ ከሎ ንርኢ ኣታ ወዲ ሰብ ኢልዎ ሽዑ እዚ ዓጻጽምቲ እዚ ህያው ዶ ክኸውን እዩ ምስ በሎስ ወእግዚአብሔር ኣምላኽ ንስኻ ትፈልጥ ኢልዎ ወእግዚአብሔር ንስኻ ትፈልጥ በላብ ልዕሊ እዚ ዓጻጽምቲ እዚ እንታይ ግበር ተነበ ኣቶም ንቑፃት ዓጻጽምቲ እንታይ ግበሩ ቃል እግዚአብሔር ስምዑ ኢልካ ተዛረቦም ተነበ ኢልዎ ከምቲ ኣቀዲሙ ኣብ ሩባ ኬባር ክብሪ እግዚአብሔር ኣምላኽ ተገልጸለይ ኢሉ ኣብ ምዕራፍ 37 ድማ ክብሪ ኣምላኽ ከም ተገልጸሉ ይገልጽ ሽዑ ግን እግዚአብሔር ኣምላኽ ኣብ ስራሕ ክእትዎ ከሎ ንርኢ እግዚአብሔር ተመስገነ ይኹን ነዚ ዓጻጽምቲ እዚ እንታይ ግበረሉ ተነበየሉ ኢሉ እዞም ዓጻጽምቲ እዚኣቶም ኢሉ ትሕት ኢሉ ክነግሮ ከሎ መን እዮም ኢልዎ ቤተ እስራኤል እዮም እንታይ ይብሉ ኣለዉ ዓጻጽምትና ነቐፀ ህይወትና ድማ ተቐብፀ ጠፊእና ኢና ይብሉ ኣለዉ ስለዚ ተነበየሎም ኢልዋ ኣብ መቃብር ዘለዉ ዓጻጽምቲ ይኮነን ዝንበ ዘሎ ብህይወቶም ኣለዉ ግን ከምቶም ምዉታት ኮይኖም ተስፋ ዘይብሎም ተስፋኦም ዝደርበዩ ህዝቢ ኮይኖም ስለዚ ተነበየሎም ኢልዋ ክንበ ከሎ ከዓ እንታይ በለ ይብል እንታይ ኮነ ይብል ሃሌሉያ ፍንሕንሕ ኮነ ዓጽምና በይ ተቀራረበ ዓጽምና ዓጽሚ ተቀራረበ እግዚአብሔር ተመስገነ ይኹን ጅማት ድማ ክነበረን ከሎ ርኢኹ ቆርበት ክኽደኖም ከሎ ድማ ርኢኹ እንሆ ድማ ትንፋስ ግን ኣይኣተዎምን ኢሉ ሽዑ ተነበ ኢልዎ ካብቶም 4 ነፋሳት ካብቶም 4 ነፋሳት ንዑናኦም ንፈሱ ኢልካ ተነበ ኢልዎ ክንበ ከሎ ሽዑ እንታይ ኢሉ ሃሌሉያ ትንፋስ ድማ ኣተዎም ኢሉ
بأجارهم دم ما تيكونوا قوموا يبل هاليلويا عبد فراد ما قن يل حواتي أبتغبر خنهلو خلنا أبتنا إجزي أبيره لونا خنهلو خلنا لومي نيبوزحات تصفى استقبص بزح حزب لنا تصفى زغرت حواتي بزح حزب تحلل حزب لنا بزح بايت ورد حزب لنا حواتي مستصفؤ زدك أس حزب لنا أنا نسخاتكم تصفنا حيزنا خن العالق إجزي أبيري دلنا إجزي أبير تمسكن يقول نزه حزبي خنقل قالو حواتي كنقلصلو إجزي أبير أبت خبري كنهلو كل إجزي يدلنا له إجزي أبير تمسكن يقول إذا ترى حيكون الريو إذا خبر الزمس مسأه 4 انسسات ريو خيبل اتحاده قد سبع له يبل اتحاده قد بعرايا له زمسل يبل اتحاده قد نسري يمثل يبل زم انسسات زياتهم مصيخ من دحريكم ممكا نمن يم زغلص مسلكم እግዚአብሔር ተመስገነ ይሁን ንግዚአብሔር ይገልጸው እግዚአብሔር ተመስገነ ይሁን ባራይሲ ኣብቲ ሕብረተሰብና እንደሕሪእኩሞ ከም ባራይ እዙዝ መን ኣሎ ከም ባራይ ትሕት መን ኣሎ እንተ ደለኻት ቆርኖ እንተ ደለኻት ፈትሖ ባራይ ዝገበርካዮ ይኸውን ወይታናን መድሓኒና ኢየሱስ ክርስቶስ ኮሚሊ መጽና ሕዋተይ እግዚአብሔር ተመስገነ ይሁን ከም ባራይ ኮይንልና أبكر من مقصد كم تبل بجع نب محرد خيد كله سي أفوي كفتن زبلنا قصكوي أفوي كفتن سوي له إزاز كله تريو هاليلويا سوي له إزاز كله تريو كخيد كله تريو تسكيمو خيد كله تريو صار تسكيمو خيد كله تريو أنت أيتمغني أتون دحريلكم زي أبير تمسكن يخون يسوع كريستوس كم زعينة بهذا حيزلنا متي تحتنا زلوا هو تحيزلنا متي نسر دم እግዚአብሔር ተመስገነ ይሁን ካብ ኩሎም ተም ነፈርት እንስሳታት ድማ ነስሪ እዩ እግዚአብሔር ተመስገነ ይሁን እቲ ኃይል ዘለዎ እግዚአብሔር ተመስገነ ይሁን ዋላ ተዝገርም ናቱ ባህር ክትገልጾ ክትሪኦ ከለኻ መጽሐፍ ቅዱስ ክነግረና ከሎ ብዛዕባ ነስሪ ክገልጸልና ከሎ እቲ ቃል ድማ ህዝቅ ድጓዕ ኤርምያስ ክዛረብ ከሎ ድማ እንታይ ኢሉ أبتصبح يحدث سيلو እግዚአብሔር ተመስገነ ይሁን أبتصبح أنت إلو حدش أبتصبح حدش سلازم نسري كنتيتو مسأرجة أبنويح بوتا ديبو نتزأرجة كنتيتو دربيو حدش كسع زبقول حدش وقيلو دماغهم حدش فترة كوينو እግዚአብሔር ተመስገነ ይሁን እንደገና ከም ዝነፍር ጎይታናን መድኃኒናን ኢየሱስ ክርስቶስ ከም ገር መጽሐፍ ቅዱስ አቀሚጠልና ኣብጸጽባህ እግዚአብሔር ታዩ ሓድሽ እግዚአብሔር ተመስገነ ይሁን ከመንበሳ ድማ ተገሊጽሉ አው አንበሳ ድማ በፈላይ ናይ ይሁዳ አንበሳ ተባሂል ተጽውዕ ዘሎ ጎይታናን መድኃኒናን ኢየሱስ ክርስቶስ እዩ ንምንታይ ናይ አንበሳ ናይ ይሁዳ አንበሳ ተባሂሉ እንዳሕሪና ጎይታናን መድኃኒናን ኢየሱስ ክርስቶስ ካብቶም ናይ ይሁዳ አንበሳሲ ካብ ኩሎም እንስሳታት እቶም አንበሳ ተባሂሎም ዝጽውዑ ኣብ ዘበና ዘለው ናይ ይሁዳ አንበሳ እዮም ዝወርትዑ ማለት እዩ ብድምጽ ዝወርትዑ እንስሳቶም እዮም ክሳብ 40 ኪሎ ሜትር ድምጾም ክስማዕ ይኽእል እዩ ብርታዕ ናይ ድምጾም ክሳብ ይኸይድ ይመስለኩም ክሳብ 40 ኪሎ ሜትር ይኸይድ ሕጂ በመን ተሰሚዩ ለመስለኩም ጎይታ ኢየሱስ ክርስቶስ ናይ ይሁዳ አንበሳ ሓያሊ ብድምጽ ክሳብ 40 ኪሎ ሜትር ድምጽ ከደህ ከሎ አንበሳ ናይ ይሁዳ አንበሳ ኩሎም እንስሳታት እንታይ ዝኾኑ ሰንቀጥቅጡን ዝረዕዱን ስለዚህ ናይ ይሁዳ አንበሳ ጎይታናን መድኃኒናን ኢየሱስ ክርስቶስ ይኽብረና አምላኽ ይኹን ገጽ ሰብ ድማ ኢልና ኣሎ ጎይታናን መድኃኒናን ኢየሱስ ክርስቶስ ሰብ ኮይኑ ይመጽና ናብ ዝምድር እግዚአብሔር ተመስገነ ይሁን ሕጂ ተማ ሕዝቅኤልን ኣብ ራእይ ዮሐንስ ዘሎ ምሳሌ ብዛዕባ እግዚአብሔር አምላኽና እንደም ዝገልጻው ግዜ ከይወስደልኩም መተን እቲ ካልኣይ ዝንሪኦ እቲ ሳልሳይ ንሪኦ ድማ ኢሳይያስ ዝረአዮ ራእይ ንግዚአብሔር አብሪእዎ መስለኩም ኣብ ልዕል ዝበለ ስፍራ ኢሳይያስ ነዚ ነገር ዝቅድመ ምርአይ እንድሕሪእኩም ትጥቅስሙ አንብቦ ምዕራፍ 6 ዑዝያ ቅድመ መማቱ ዝነበሮ ኢሳይያስን ዑዝያ ምስ ሞተንስ ለውጥስ ሽፍት ክገብር ከሎ ትሪእዎ ስለምንታይ ዑዝያ ከሎ ኢሳይያስ ነገራት ምርአይ ሲኢኑ እንታይ ይኽልክልዎ እንታይ ትባህር ናይ ዑዝያ
ስለምንታይ ተኸልኪሉ ማለት እዚያ ከመውት ከሎስ መስሞተስ ናይ እግዚአብሔር ነገር ክግለጸሉ ከሎ ንርኢ أمعرف شدشته أبتغ صحده بتنقص أزياز موت اللعمت أنا أجزي أبهر أبريخن لعلز بله زفان تقميت خلوري أخوه زفرات البصقة نت مقدس انت يجير ونبره نبره يبل مليء هو نبره يبل زفرات البصنا يناي نت مقدس مليء هو نبره هاليلويا نزم إسرائيل انت عيل مسلكم قدوس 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 እግዚአብሔር ጎይታ ሰራዊት كل ምድር በመንታይ መሊ አላህ በኽብሩ መሊ አላህ ሃሌሉያ كل ምድር በኽብሩ መሊ አላህ ዝብል ድምጽ ኸድህ ከሎ ሰብዕ እግዚአብሔር ተመስገነ ይኹን ቅዱስ ዝብልዎ ዝሰግዱሉ ርዩ ሃሌሉያ ሕዋቴ ናብተ ዘፋን መስኣተኩም እንታይ ኢኹም ትርእዩ መስለኩም ክብረ አምላኽ ኢኹም ትርእዩ እግዚአብሔር ተመስገነ ይኹን ክብረ አምላኽ ትርእዩ እሞ ኣብኡ ድማ ክውደስን ክቅደስን ከሎ ድማ ትርእይዎ እግዚአብሔር ተመስገነ ይኹን ቅዱስ ክብልሉ ከለዉ ሕዋቴ القدس እግዚአብሔር ተመስገነ ይኹን ሃሌሉያ እተና ነገስታት ንጉስ ንሱ እንታይ እዩ ቅዱስ ይሕዋቴ እግዚአብሔር አምላኽና ተመስገነ ይኹን ቅዱስ ሲሎም ክሰግዱሉ ከለዉ ርኢኹ ስለዚህ እንታይ ዝብለና ዘሎ ኢሳያስ በታ ንጉስ ዑዝያ ዝሞተላ እታ እግዚአብሔር ኣብ በሪኽን ልዕል ዝበለ ዝፍኻንን ተቐሚጡ ከሎ ርኢኹዎ ኢሳያስ እዚ ነገር ዝምስራይ ሓደ ነገር ተዛሪቡ ተሕቲሉ እንድሕሪኢኹሞ የዒንተይ ንጎይታ ንእግዚአብሔር ጎይታ ሰራዊት ሪኤኔን እሞ ወይለይ ክብል ከሎ ንሪኦ ጠፋዕኩ ክብል ከሎ ንሪኦ ሃሌሉያ ክብሪ እንዲርእዩ እግዚአብሔር ተመስገነ ይኹን ክብሪ አምላኽ ርእሲ ጠፋዕኩ ኢሉ እግዚአብሔር ግን ሓደ ነገር ተስፋ ሂዎ ከም ዘይመውት እግዚአብሔር ተመስገነ ይኹን ንጥፍኣት ከም ዘይኮነ ተዝሪኦ ዘሎ ክብርና አምላኽ ይኹን ኣሕዋተይ እግዚአብሔር ክብሪ ኸሪአኩም ከሎ ንጥፍኣትኩም ኣይኮነን እግዚአብሔር መስገን ንበረኸትኩም እምበር እግዚአብሔር መስገን ንብዙሓት ትኾንሉ ተስፋታት እምበር ንሞማትኩም ኣይኮነን ክብርና አምላኽ ይኹን እግዚአብሔር ንዝቐትለና ነገር ኣይኮነን ዘሪአና እግዚአብሔር መስገን ናብቲ ክንሳገረሉ ዘለና በረኸት ክእትወና ስለ ዝደለየሲ እዚ ነገር ዝኸሪአና ከሎ እግዚአብሔር ተመስገነ ይኹን ክቐትለና ኣይኮነን ሃሌሉያ ወይለይ ጠፋዕኩ ኢሉ ስለዚህ ካብዚ ክብሪ እዚ እግዚአብሔር ተመስገነ ይኹን ስራፌል መጽዩ ብጉጤት ኩርቤል መጽዩ ብጉጤት ሓዊሒ ዝመጽዩ ንኸናፍረ እንታይ ገበረ ይብል ተንከፈ ይብል ምስ ተንከፈ ሽዑ ሓድሽ ነገር ህይወት እግዚአብሔር መስገን ኣብ ህይወቱ ሓደ ሓድሽ ምዕራፍ ክኽፈት ከሎ ንሪኦ መን ክኸደለዩ ንመን ክኽልእኸ ኢሉ እግዚአብሔር ምስ ተዛረበሲ ኢሳያስ እንታይ ክብል ከሎ ኢና ንሪኦ ሽዑ እኔኹ ኣነ እኔኹን ዓይልኣኸኒ እግዚአብሔር ተመስገነ ይኹን ክብሪ ርኢ እንዲሁ እኔኹን ዓይልኣኸኒ ክብል ከሎ ንርኢ እግዚአብሔር አምላኽ ዝተመስገነ ይኹን እቲ ራብዓይ ጳውሎስ እዩ ብዛዕባ ሓደ ሰብኣይ ክነግረኩም ክሳብ ሳልሳይ ሰማይ ከም ተሰንጠቀ ኢሉ ዝተዛረቦም ድማ ካልኣይ ቆሮንጦስ ምዕራፍ 12 ጥቕሲ 11 ትረኽብዎ ክሳብ ሳልሳይ ሰማይ ዝበፅሐ ሰብኣይ ብዛዕባኡ كنقرأكم بزعبها رأسي ولا حنت قبلكم هاي كإلني المستزارة بن سب قرنطس سال سماي سماي بتصيحوا يلون السوايزي بزعبها رأسي إذا زارب جن بزعبها خل سبأي جريء دم ما تزارب بتي صحف النحرينا يوم نسب زيت نقرأ مستيرات كم سمع دم ما يزارب مستيرات زي أبير كم زر أيو دم ما يزارب زي أبير أملاخ استمسكن يكون حواتي أبتنا زي أبير اللون نحن أدخلنا أب مدري زي مسح حدش نجر أب زي أبير زلوا جنانا مدري زي ورد حدش نجر زي أبير مسكن أبينا بقاتكم من زقلت أسألوا معاسي مسلكم أبتنا زي أبير اللون أبت خبرنا اللو خلنا زي أبير تمسكن يكون سلزي أب زبنين زمانكم من زي أبير حدش نجر كجبر يخبر كل حواتي أنا نسخاتكم من نبت اللون زي أبير أملاح طرح بتخبر طرح كل جزين أتمه زي أبير زبنين زبانكم من زبن حدش كدان سلزخنه زي أبير تمسكن يقول بلي كدان زي ترأي أب حدش كدان دم أب هواري الزبن أب قويتنا مدحينا يسوع كريستوس زي ترأي الزبن أب زبنين زبانكم من زبلت صقال له زي أبير تمسكن يقول زبلت هلو الناك زي أبير الله مغنياته تصحف أنت أي زبل عين زي رأيته قبل بسبب ما أنت زي كونه زي تحاسبه كوي زبل عين زي رأيته قبل بسبب ما زي تحاسبه حدش نجر كجبر يقيلو صحف سلازا حدش نجر ندحر عين زي رأيته خوينا قبل بسبب ما زي تحاسبه خوينو
عين زير آياته ترى آية أبزبن حواريات تجبر تأمرات نشتي أيكونن زيابير تمسكن يخون معرب بصلالاتهم زيابير أملاخ دنك نجار جير الله معرب بمنديلهم زيابير أملاخ دنك نجار جير الله أبولي كدان كاو بزين أس زيابير مسكن بنبيات زجورك زيابير تأمر تتاتالله زبنين زبن كمان جن زبن بولي كدانن زبن حدش كدانن أتقاليلو نز حجز الله نايم ودع تابت كرسيان زود كأخبري زبلت أخبري زيابير تمسكن يخون نايم ودع تابت كرسيان سلزغنت تخبري أزيخ بلت إمغنياتو أبتو بزح حتى أتزلو وانتاي قبرس لزبل تسقع عززي سمع أملاخنا يبارخ سلازي كساب سالساي سماي بتسيحي مستير دما رخيبه يلو باولوس مستير رخيبه أتحيزكم تلح حل في أل النسل زخونتي حسابات قال رأي يوحنس كيدنا دما أم عرف حدا تقصي تشعة ترخبو يقوم يوحنس أتيموس أبريخ كوينو إجزابير أملاخ زرعيو دما يري إنه إجزابير تمسكن يقول كبر أملاخ كم زرعي دما ينقرنا كبرنا أملاخ يقول أو كوينو زدنقنا إجزابير أملاخ نقر إحواتي إتا أو كوينو زرعيو بفلاي معرف حموش تخيركم من تحريقهم كابلي كدان كاب أدامن هوانن جميرو كساب قويتانان مرحينان يسوس كريستوس أمسك ألزسك ألزلو نحريقهم إتي تحاتي مزولو ما حتم اتي مانم كجنص له زيك المصحف او زولو ندحريخمو نايسب تاريخي زغلص تاريخين تاريخكم من يحواتي تاريخ بولي كدان تاريخ حدش كدان يزغلص سب كلهم حاتيان كبر املاخ سينوم زبل صحف نخلو ابيتي وي مسلكم ابتطقلو المصحف ابت زي تغنصله مانم كجنص له زيك يوحنس زبخيو زنوعلو او تتقللي بمحتم دما استحت ما يمانن فتح زيك المحتم دماي سلازي يوحنس ابز خدن زي خوينو كرئ خلو نز مصحف زي كرئ خلو نري نز مصحف زي خغنصلو نت محتم دما فتحو بقع خوينو زترخبه يلبون مسبلسي نز مصحف زي خغنصلو نت محتم دما فتحو بقع خوينو زترخبه سب سلازي يلس بزح بخيخو يبل دحر حدا دمص سمعو اجوها أي تبكي هاليلويا أي تبكي اتصر داويت نا يهودا أنبسا نتمت حافتاي كجورو كفتحو سعير الله هاليلويا بقع قينو ترغيب الله يلو እግዚአብሔር ተመስገን ይሁን شعيو حواتي تتعبيز كله تحاتيم زنبره مصحف اب دانيال كيتكم ندحريكم نزي مصحف زقصع موداتا انت يغبر يلو حتمو سلازي خصع حجر يوحنس كغنصلو زيدل يسبات الله سلامتا يمسلكم حتم كوينوم زلو ግን ተገንጽሊ በጎይታ ኢየሱስ ክርስቶስ እግዚአብሔር ተመስገነ ይሁን ሃሌሉያ አው ዘሎ ናይ ሰብ ሕንቅልታይ ዝፈትሕ ንስ እግዚአብሔር ተመስገነ ይሁን እቲ መጽሐፍ ዝገንጸለ ንስ ሕዋተይ ክብረና አምላክ ይሁን ሃሌሉያ ነቲ ማሕተብ ዝፈትሐ ንስ እዩ ሃሌሉያ أو تاريخين تاريخكم ينزل حواتي نايمان نم تاريخ يكون ناي قبضات هاي تصحف ناي ميدات هاي تصحفه ناي انسسات هاي تصحفه ناي سب تاريخي ما نمزق نصلو سلازي يلا بزح بخي يخوز بلا يوحنس تاريخ السبي حواتي هاليلويا بقع قين السرق باقون قويتا يسوس كرسوس قين እግዚአብሔር ተመስገነ ይሁን ሃሌሉያ أم مسكال مستسقل እግዚአብሔር ተመስገነ ይሁን إذا مصحف زنتاي كخونا له كغنصلا له እግዚአብሔር ተመስገነ ይሁን اتم حاتم دما خفتح له ሃሌሉያ أي تبكي إلو أي تبكي اتصر داويت يهودا أنبسا نت مصحف كغنصلو نت محتم دماغ فتحو هاليلويا بقع خويد ترخيب الله እግዚአብሔር ተመስገነ ይሁን ሞዳታና ጎይታናን መድኃኒናን ኢየሱስ ክርስቶስ ንሰለስተ ደቀ መዛሙርቲ ሐዋርያት ሒዙ ኣብ ከረን ምስ ደየ በዝኾነ ዛ መዘምራን ዝምሩልና ዝነበሩ ኣርእስቲ ድማ ዝሃቡና ምዕራፍ 17 ማቴዎስ ኣብ ጥቕሲ ሓደ ዘላ እዚኣ ክነንብባ ኢና እሞ ማቴዎስ أنببلي باسر جنسيل كان دخلالي
አሜን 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 ተባረከ ፓስተር እግዚአብሔር ባረከ ዘገርም ናይ ጎይታናን መድሓይናን ኢየሱስ ክርስቶስ ኣብዚ እንታይ ደሪእና መስለኩም ነዞም ሰለስተ ደቀ መዛሙርቲ ሒዞም ኣብቲ ኸረን ምስ ደየበ ሙሴ ኣብቲ ኸረን ምስ ደየበ ክብሪ ኣምላኽ ከም ዝወረደ እዩ ርኢዩ ዝብለና መጽሓፍ ቅዱስ ኣብዚ ግን ናይ ጎይታናን መድሓይናን ኢየሱስ ክርስቶስ ግን ካልእ ለውጢ ኢና ንርኢ ትርኢት ገጹ ተለወጠ እዩ ዝብል ጎይታ ኢየሱስ ክርስቶስ እንታይ ኮነ ትርኢት ገጹ ተለወጠ ክበርህ ከሎ ንሪኦ ክብርና ኣምላኽ ይኹን ከንጸባርቕ ከሎ ንሪኦ እግዚአብሔር ተመስገነ ይኹን ሃሌሉያ አንጸባረቀ ኢየሱስ ክርስቶስ ኣብቲ ኸረን ደይብስ አንጸባረቀ ኣብ ቅድሚኡ ድማ ትርኢቱ ተለወጠ ገጹ ከም ፀሓይ በርሀ ክዳኑ እውን ከም ብርሃን ጻዕደወ እነሆ ከዓ ሙሴን ኤልያስን ምስኡ እናተዛረቡ ተራእይዎ ይብል እንታይ እዩ ተጽሑፍ እንታይ የሚለሞ ኣጆኻ نحن أبجل تريفنا إنا أي تعودنا أبجل دخيمنا إنا أي تعودنا أبجل سنفنا إنا نحن أقول لتالنا نسخاكن كالسعريقة أجوها أبتي قت سماني ختصر له خلو قيتنا مرحين نانسي يسوس كريستوس رهاتو خمنت بدم إننا نتأبي يسألنا بريدنا شو أنت عايز بلنا زبرت عمل أخ ترى أيوه زبرت عمل أختر أيوة እግዚአብሔር ተመስገን ይሁን ሕዋተይ أبكرن وصينا إنا نبرت እግዚአብሔር ተመስገን ይሁን كل ጊዜ أبتلونا نكون ሕዋተይ እግዚአብሔር ተመስገን ይሁን ጸላኢ ኾጽ አና ከመጽእ ከሎ ነው أبتلونا كوردنا ሕዋተይ ከመጽእ ከሎ ነው ክንብላለና እግዚአብሔር ተመስገን ይሁን أبتلونا كل ጊዜ ኾን ሁሉ እግዚአብሔር ተመስገን ይሁን ስለዚህ أجوها إلما أجوها تم كرمي خاز مسأنا كلاتنا تعرفنا إنا بتحنصات أي بس إحنا نسخنا جوا هاليلويا أجوا بركزنا ما سعيرك زي أبير تمسكن يقول سعير حواتي يسوع سعره قويتها زي أبير تمسكن يقول سلس سعره كوينا نحن تاينخون دلنا نسعر زلنا زي أبير تمسكن يقول أنا نعلم تاجري أديدو سعيره يا نسخاتكم كه سعر واعكم زي أبير تمسكن يقول سلس سعره قويتها يزلنا እግዚአብሔር ተመስገን ይሁን ስለዚህ ኣብቲ ክብሪ ክእትወና ዝኽእል እንታይ እዩ ኢና ክንብል ሕጂ እንታይ ክእትወና ዝኽእል እዞም ሰባት እዚኣቶም ብትኽክል ዝኽብሪ ዝተንኪፎም ኣሎ ኣብቲ ክብሪ ኣትዮም ኣለዉ ንዓይ ንዓኻትኩም እንታይ እዩ ናብ ክወስደና ዝኽእል እንታይ እዩ ولا مصحف قدوس كزاربنا خلصي عبراويان 10 تقلتمون جنسل تقص عسران حادن عسران كلتن عبراويان معرف 10 تقلته تقصي عسران حدن حرا عم ببا باسر بيتبارك تقصي عسران كلتن بيتبارك
إذا تقص عسران حدا ندحريكم ما نبت خبر أملاخ كديب الناس وانا نجر إذا تقص عسران حدا إبراويان زارب الناس اللوك عليها حواتي جاب الدم بحزواعكم مسيو قائلو انتايلو مسيو قا افرهن انبدبدن علىخو كساب زبل اتترئيت كساب كندزي زفره نبره إلو حجي نبتلونا እግዚአብሔር አምላክና አትወሉ መንገድስ እንታይ ይመስለኩም ፍርሃት አምላክ ኣብ ዘበናይን ዘበንኩም እንጠፊእና ዘሎ እንታይ እንድሕሪርኩም ፍርሃት አምላክ ይሕዋተይ ሰብ ዝደፈረሉ ዘበን እዚ ዘበን እዚ እዩ ሰብ ብድልየቱ ዝኸደሉ ዘበን እዚ ዘበን እዚ እዩ ከምቲ መጽሓፍ ቅዱስ ዝብሎ ስድ ኸይድኩም ከምቲ ዓለም ትገብሮ ዘላ ጥራሕ ኣይኮነን ካብኡ ገዲድኩም ስድ ኸይድኩም ዝብሎ መጽሓፍ ቅዱስ ሰብ ስለምንታይ ኣብ ድፍረት ኣቲ እንድሕሪልና ፍርሃት እግዚአብሔር ጠፊ ስለዚ ሙሴ እዚ ነይርዎ ዝተዓቀበ ናብ ክብሪ ክእትዎ ዝኽእል ነገራትሲ ለካ ንእግዚአብሔር ዝፈርህ ሰብ እዩ ንእግዚአብሔር ዝፈርህ ሰብ እዩ እቲ ካልኣይ ናይ ሙሴ ኳሊቲ እንታይ እንድሕሪልኩም እግዚአብሔር ተመስገነ ይኹን أبزولك معرف عصر تخلطه ترخوات تقولهم تقصلسه اتصاب أي موسى جنا قبل علقة مدري كابزل لو سب انتي نبره يبل عقال نبره يبل هاليلويا حواتي موسى إذا كله ما قرفت إذا كله زرباتات قبل عليه إذا كله ندر قبل عليه خمس خلّه موسى انت إذن لنا مصحف قدس عقال زصور سب زشكم سب أنا دي وليد يو إلها أنت أرسل أنا دي وليد يو إذا أنا دي وليد يو سلامتاي موسى مالت بتعمي مالت كابتم انت انزب بهالازن سراحتنياتات ناجزة موجزيت موسى بتعمل حزب السكم قاليتنا موسى حزب أملاخ ز السكم حزبي إسرائيل ز السكم حزبي إسرائيل مالت قليل حزبي كونن كاب حزبي سلسة حزبتها تايركوبنا حقي هذا إسرائيل يوم كلا يدم ما دك قرنطس يوم رابع يدم ما إرتراوين سيكونن እግዚአብሔር ተመስገነ ይሁን ስለዚህ ሙሴ አቃል ነበረ ይሉ አቃል ነበረ ጸዋር ነበረ እዚ ኣብ ካልኣይ ጴጥሮስ ከይድና ክንሪኢና ይሕዋተይ ዓቅልና ሎሚ بخلت أخلي كنت أقصى مالسي قالت تنكفناتكم أب حسابي أنت أتع ناي حكي مالسي تماهير بوجن أنت أتعسي أب حاو مسألة تخيسي أرا إلى تزي تاشمو تزي غير كارلو بفلاي قالت تزي خدين كايو بقى خلنا نبرخين رأي واحد موسى أنت هنا برا يزولنا عقال نبرة كل زغال كوني روي تايدو فلتكم إيه كيدو نت مرحيم زبالنا كيدو نعتذر وقابل خلنا نرجن كتصور كله نري إحواتي شكم كله نري إجزاء تمسكني يقول سلزي تناتي ناتكم تصوعيد كحدث إحواتي عقالاتكم كون زي أبير تمسكني يقول كل بعقل ندورسنا خن كيدي حواتي حلف وكل قطع خمسنا كله حلف بلو እግዚአብሔር ተመስገን ይختزيلو طرعرات حرمت طرعرا قبلنا يعناون كالاي بطرس قداماي معرف كاب تقسي حمشته اتقداماي انتاي بالمسلكم بتقعد زبل انتاي يغبرو تقعدلو بتقعد زبل تقعدلو تقوسب أبيكم ترقبوا مسلكم أفتك እግዚአብሔር أملاخ زغمت أخبري تقول كل جزء بوتي يخد ترقبوا حواتي ناتاتكم تقعد أسيو أقداسي بزوان እግዚአብሔር ተመስገን ይሁን
بتقعد كنمالالس እግዚአብሔር ተመስገን ይሁን حواتي ናብ ቤት አምላክ ክንመጽእ ከለናስ መጽሐፍ ቅዱስ ከም ዝነግረና እንታይ ዝብለ ናብ ቤት እግዚአብሔር ንኸይድ ምስወልን እንታይ ገበርኩ ተሐጎስኩ ኮይ ተጽሕፋትም حواتي ለሞት ስለምንታይ ቀጨውጨውልና ናብ ቤት አምላክ መኻድ ንኸይድ ምስወልን ተሐጎስኩ ዳዊት ክሰምዕ ከሎ ጥራይ ዝሕጎስ ንኸይድ ዝብል ክሰምዕ ከሎ ጥራይ ዝሕጎስ حواتي ስለዚ بتقعد زبله مقرال يدلي خرستنا እግዚአብሔር ተመስገን ይሁን متقح يدلي حواتي تقعد يدلي خرستنا تقعدنا دما نبي زمرحنا مسلكم ناب تخبري زمرحنا እግዚአብሔር ተመስገን ይሁን بتي ابزي تسفا زقرص وزلو موسى እኮ አይተዳሃለን حواتي ነዚኦም እንዳ ሰምዐ ኣብ ትሕቲኦም እንተ ዝምብርከኽ ሙሴ መተዓወተን ኣብ ትኸረናይ ምደይበን حواتي ነዚ ሰምዐን ነዚ ድምጽ ነዚ ጫውጫውታ ዚ ሰምዐን ኣብዚ ተሐሰ አሮን ጥራይ አሮን ብዙሕ ነገር ይባላሽ حواتي ካህኒ አሮን ካህኒ حواتي ኣብ አሮን ዘለዎ ቦታ ኣብ ጫውጫውታ ዘለዎ ቦታ ክንወረድ አይደለና ንጎይታ እንተ ወረድኩም ሲ ኣብ ኢያሱ ዘለዎ ቦታ እንተ ኾነ ግን ኣብ ሙሴ ዘለዎ ቦታ حواتي እግዚአብሔር ተመስገን ይሁን ምክንያቱ አው እትትግሃትና ስናው ገጽ ወስደና ክኽእል ኣሎ እግዚአብሔር ተመስገን ይሁን ስለዚህ ብትግሃት ዘበለ ተጋደሉ ይሉ ኣብ እምነትኩም ደግነት ወስኹ ካብ ጥቕሲ ሓደ ከነንብቦ ኢና እስከትቃል ስምዖን ጴጥሮስ ናይ ኢየሱስ ክርስቶስ ባርያ ሐዋርያን ናብቶም ማዕረታናትና ዝኸበረታ እምነት ብጽድቂ አምላኽና መድኃኒና ኢየሱስ ክርስቶስን እተመቕሉ ብፍልጠት አምላኽና ጎይታና ኢየሱስ ክርስቶስ አባኻትኩም ጸጋን ሰላምን ይብዛሕ እቲ ብፍልጠት ክብሩን ደግነቱን ዝጸዋዓና አምላኻዊ ኃይሉ በምንታይ ዝጸዋዓና እቲ ብፍልጠት ክብሩን ደግነቱን ዝጸዋዓና ደግነት ማለት ኩሉ ነገር ዝሓዘ ይሕዋተይ ዝኸበረ ነገር ዝሓዘ እንታይ መስለኩም ደግነት ለውሃታው ትረኽብዎ ሕያውነታው ትረኽብዎ ለውሃታው ትረኽብዎ ትዕግስታው ትረኽብዎ እቲ ጽቡቕ ነገራት ኩሉ ኣብኢኹም ትረኽብዎ መስለኩም ኣብ ደግነት ሓደ መኽዘን እዩ ሓደ ክቡር ነገር ዝሓዘ መኽዘን እዩ ሕዋተይ ስለዚ እቲ ብፍልጠት ክብሩን ደግነቱን ዝጸዋዓና አምላኻዊ ኃይሉ ንህይወትን ንፍርሃት እግዚአብሔርን ዝኸውን ኩሉ ካብ ዝህበና ብእታ ኽብርትን ዓባይ ተስፋ ዝረኸብና ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂኹም ተማቐልቲ አምላኻዊ ባህሪ ምእንቲ ክትኮኑ ብትግሃት ዘበለ እንታይ ግበሩ ተጋደሉ ብትግሃት ዘበለ ተጋደሉ ስለዚ ክርስትና ትግሃት የድልዮ እግዚአብሔር ተመስገን ይሁን بتقعد زبالة تقعدلو أب أمنتكم دمّا دقنت وسخو يبل أب أمنتكم دمّا انتاي وسخو دقنت وسخو نأمنت بزحنا قريزة سنية እግዚአብሔር ተመስገን ይሁን ንእምነት ካብቶም ፍረ መንፈስ ተባሂሎም ዘለው እንድሕሪኹም ብፍቅሪ ጀሚሩ ዘለው ቶም ጽቡቕ ነገራት ተጻሒፎም ዘለው ኣብ ምዕራፍ 22 19 ኣብ ምዕራፍ ኣብ ጥቕሲ ምዕራፍ 5 ጥቕሲ 22 እዮም ዘለው እሶም 19 እዮም ዘለው 22 እዮም ዘለው ስለዚ እዞም ፍረ መንፈስ እዚኦም ዝሓዘ ደግነት ሕዋቴ ስለዚ ኣብ እምነትኩም እንታይ ወስኹ ኢሉ ደግነት ወስኹ ሕጅታ ደግነት ኣብ ውሽጣ ዘሎ መራእዩ ሕዋተይ እዛ ደግነት እዚ ኣባይና ባኻትኩም ድሓር ኣለያ ኩሉ ኣለዋ ሕያውነት ኣለዋ ለጋስያ ለዋህያ ሕያወይቲያ ክገብር ባህሊትያ እግዚአብሔር ይመስገን ክሓልፍ ባህሊትያ እግዚአብሔር ተመስገነ ይኹን ስለዚ ኩሉ ዘለዋ ኣብቲ ደግነት ወን ፍልጠት ይብል ኣብቲ ፍልጠት ከዓ ምግታዕ ርእስኻ ሕዋቴ ዝዓንተ ወይ ንብሎ ዝነበርና እሱ እዩ እቲ ምግታዕ ርእስኻ ማለት ካብ ብዙሕ ክትዕቀብ ዝገብረካ ምግታዕ ርእሲ ሕዋቴ ጸላኢ በቶም ዝተሸነፉ ከሸንፈና እንድሕር ደሊስን ንሕና ክንሽነፍ እንድሕር ደልዩ እንታይ ዝግብር መስለኩም በቶም ዝተሸነፉ ይዝመፀና በቶም ዝተሸነፉ استشنف قال سنف زغونه مالسي كوص زي غبو قال بون كوص خلو ناتهم سمعنا اندحر كم تناتهم غيرنا
تشنفنا لنا حواتي سلازي مقطع رأسنا يدلينا حواتي رأسنا خنقت እግዚአብሔር ተመስገነ ይሁን ተጸውዓና እሙኒሞ نحنا ممز لفلفه كنلفلف يكون أنت تسوينا حواتي ممس دليق على تكوت الناس دل سبات مسؤولكم عينت على كنوت أي تسوعنا أبانا زل دقنة حواتي زيابير تمسكنا يكون نقول زت أورنا أملاك دم مذهب أحلفون أملاك زبي حواتي ويجزيابير كاس عايس لزخنا سلا نفرق حواتي كل حلفنا زي نومبر نجزيابير ذهبنا يزبل كل جزيابير بعلو سلا زحلفه زيابير ما صعتي جبري حواتي قال إيه بعلنا نسكم أيو وانا تتمغصعتي كبيرين እግዚአብሔር ቃጽዕ خل دما سمرت مرير وند حنا እግዚአብሔር طريعو እግዚአብሔር مغوت يحواتي እግዚአብሔር سددي بتري ስለዚህ ደግነት ከሙሴ አቃላት ከንከውን ጽዋራት ከንከውን يحواتي ተሸከምት ከንከውን حواتي رزنت ከንከውን እግዚአብሔር ተመስገነ ይሁን ممزمصنا ملاش النفس سباتاي نكون እግዚአብሔር ተመስገነ ይሁን ደግነት ዘለና ሰባት ነው እግዚአብሔር ተመስገነ ይሁን ጸዋራት نكون نحلفون ነገራት حواتي رغيصناዮ نحلف እግዚአብሔር ተመስገነ ይሁን ከድክመና ዝመጽ ዘበለ ዕድል አይናሃቦ ተስፋ ቆርጽና ዝመጽ ዘበለ ኩሉ ዕድል አይናሃቦ حوات نهم يتصوعنا نحنا نتا መንግስት ተጸውዓና ህዝቢና ዕላማና ከይወቅዓና ከተርፈና ዝደል ነገራት حواتي ዕድል አይናሃቦ እግዚአብሔር ተመስገነ ይሁን أبت مكتارس قادم مع عقلي أبت عقلون فرهات እግዚአብሔር يبل فرهات እግዚአብሔር حواتي لومي أباينا بخاتكم من زي عند حرمت እግዚአብሔር تمسكن يكون نزه حزب حزنا يزلنا حزنا خن أطينا نبت خبر እግዚአብሔር تمسكن يكون فرهات እግዚአብሔር يا حواتي فرهات እግዚአብሔር دفرات انت راخم جنحوم يا حوات لومي اندات تجانا حنا نبت فرهات أملاخ عند حر زي متينا حواتي منك جن حنا نحنا أين نجانا نح فرات أملاخ زي بلو سبدلية تخون عند حرينا يعد لنا أبو منيتو فرات أملاخ استفعل له زبن أنا زبن عند حريلكم زبنين زبنكم مني زلنا يا زبن يقول له زرينا زلوا سبكم دليتو زقبر له زبن نريول زلنا دليتو خون حون تقتله يقدسه نحو بزحك قبر خلو نري كم قايل انا دقت على حوي انا دحلا وحوي له انت اخا غير كان تبهلس ابي الله حوخ انت اخا غير كايو انت تبهلس يما سامس بقى تزغبرو زي امن وحوخا ابي الله بلا كل سردو كوي واي حويدا من يصرف نزل حويدا قتيليو تغاغي قتيليو خندزبر انا دحلا وحوي قتيل وس انا دو حلا وحوي رايوم زمنين زمنكم وانكم يدل حواتي سبن دقتلس بعل فلت احلفون دهبن حوس بعل فلت سلازي عقلات كوني له مصحف قدس ابت عقلون فرات እግዚአብሔር عقلات افرات እግዚአብሔር دما مفقار حوات ابت مفقار حوات دما فقرن كل سب اذ ነገር ዝንድሕር ኣለኩም ኢሉ ሽዑ حواتي إذا نجرز ندحر لكم أنتي ندخونا خا ندحر كيدو ندوسخ خا ندحر كيدو نمفلات قويتنا نمدحنا يسوع كريستوس زي تفرين هكاية تكونوا بفتسم اسكبلو بفتسم أي قد فكم نجزي تمسكنا يا أخونا بفتسم يا حواتي إذا نجرز ندحر لنا نمفلات قويتنا نمدحنا يسوع كريستوس نبتخبر نمدياب نبتهلون نجزي أبيهر نمدياب بفتسم يا حواتي እግዚአብሔር ተመስገነ ይሁን ክብር አምላክ የራአና እዚ ነገር ዝለና ግን ክብር አምላክ የራአና አይከውን እግዚአብሔር ተመስገነ ይሁን እና ወሰሆን ተኸደይሉ እዚ ነገር ዝንድሕር ኣለኩም حواتي እዚ ነገር ዝንድሕር ኣለኩም ሃሌሉያ ስለዚህ እዚ ንዓኻትኩም እና በይ ዝወስደና ይመስለኩም ናብቲ ክብር ዝወስደና እግዚአብሔር ተመስገነ ይሁን ናብቲ ህልውና እግዚአብሔር ዝወስደና መንገዲ እሞ እዚ ንጠቀመሉ حواتي كبرنا أملاخنا يخون زيابير كبري يخوننا رومي معرف شو منته بوغنو الدينة
ካብ ጥቕሲ 29 ነቶም ቀደም ዝፈለጦም ንሱ ንብዙሓት ኣሕዋት ዝበኽሮም ምእንቲ ክኸውን ንመን ክመስሉ ይብል ንምስሉ ወዱ ክመስሉ ቀደም እንታይ ገበሮም ቀደም መደቦም ንመን ክመስሉ ንምስሉ ወዱ ክመስሉ ተመሰለትና ንመን ክመስል ይመስለኩም ንምስሉ ወዱ ኢየሱስ ክርስቶስ ክንመስል ኢየሱስ ክርስቶስ እናመሰልና ብዝኸደና የመጠኒና ናብቲ ክብሪ ኣርኣዩ እግዚአብሔር ተመስገነ ይኹን እንዳተለወጥና ንኸይድ ኣሕዋተይ ስለዚ ዕብራውያን ተዓንተ ወይ ከነንብባ ኢና ዝበልኩኹም እንታይ ኢልና ዘሎ ብትፅሑፍ መስለኩም ኣየንበብና ያንታ ጥቕሲ 22 ዘላ ምዕራፍ 12 ምዕራፍ 12 ኣብ ጥቕሲ 22 እስከራይዋ አሜን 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 ናና ነቢይና በጽሕና ይሉ ናብ ከረን ጽዮን ናብታ ከተማ ህያው አምላኽ ሰማያዊት ኢየሩሳሌም ናብቶም ኣላፋት መላእኽቲ ኢኹም እንታይ ዝገበርኩም ዝበጻሕኩም ሃሌሉያ እቲ ኳሊቲ ህይወትና ዝቆ ኣሕዋተይ ስለዚ ጸላኢ ካቢ ከውርደና እዩ ዝመጽእ ዘሎ ካብዚ ከውርደና እዩ ዝመጽእ ዘሎ ካብዚ ቦታ ዝኸውርደና እዩ ዝመጽእ ዘሎ ኣሕዋት ቦታና እዚ ኣሕዋተይ እግዚአብሔር ተመስገነ ይኹን ስለዚ ንምስል ወዱ ክንመስል ቀደም እግዚአብሔር ተመስገነ ይኹን መደበና ኢሉ መደበና ስለዚ ሮሜን በዓድ እዚ ይጽሕፈልና ዘሎ ነቶም ቀደም ዝፈለጦም ንሱ ንብዙሓት ሓዋስ ዝበኽሮም ምእንቲ ክኸውን ንምስል ወዱ ክመስሉ እንታይ ገበሮም ቀደም መደቦም ናተይናታትኩም ኣብ ዝተወድአ ምዕራፍ ቆዩ እግዚአብሔር ተመስገነ ይኹን ወዲኡ ነገራት ኩሉ ቆዩ ወዲኡ ኣብ ተወድአ ምዕራፍ እግዚአብሔር ተመስገነ ይኹን ኣቐሚጥና ክብርና ኣምላኽ ይኹን ነቶም ቀደም ዝመደቦም ንዓታቶም ከኣፀውዖም ነቶም ዝፀውዖም ንዓታቶም ድማ ኣጽደቆም ነቶም ዘጽደቆም ንዓታቶም እውን እንታይ ገበሮም ይብል ኣኽበሮም ይብል እሞ ብዛዕባ እዚ ነገር እዚ እንታይ ክንብል ኢና ኢሉ ይቕፅል ሽዑ ታይና ክንብል ብዛዕባ እዚ ነገር እዚ ኣምላኽ ምሳላ ካብ ኮነኸ መን ክቃወመና ይኽእል እሱ ፈቲ ከሎ እሱ ኢሉ ከሎ ረይዋ ሕጂ እግዚአብሔር ኢሉ ከሎስ ኖ እብለካ በዚ በፍጹም እብለካ ንሕንኩለካ መቸም ማእለያ ይብሉን ሃሌሉያ እምበዓርሲ ብዛዕባ እዚ ነገር እዚ እንታይ ክንብል ኢና ኣምላኽ ምሳና ካብ ኮነኸ መን እዩ ዝቃወመና እቲ ንወዱ እኳ ምእንቲ ኩላትና ሓሊፉ ዝሃቦ እምበር ዘይናሓፈ ከመይ ከዓ ምስኡ ኩሉ ዘይበና ነቶም ሕርያት ኣምላኽ ዝኸሰብ መን እዩ ኣምላኽ እቲ ዘጽድቕ እቲ ዝኹንን ከመን እዩ ክርስቶስ ኢየሱስ እቲ ዝኹንን ንስ እዩ እቲ ዘጽድቕ ድማ ንስ እዩ እግዚአብሔር ተመስገነ ይኹን ስለዚ ንምስል ወዱ ክንመስል ቀደም መደበና እዩ ሃሌሉያ ናምላኽና ክብሪ ይኹን كنا مسكنا إناس كنا عملنا هاليلويا